داغماي سلامتنا تقبلوا كبرات سمعتنا كابز قتلو بعوت أرقاي زدالو أفريقيا بصو موزيكا أربالكم أبنيلو مدب سيد هارت كرا بزعبا معدن كوبالتن أب ديمقراسياويت ريبابليك كونغو زوردو زولو قرآتن زتكور كخونيو سناي مكتتال ديمقراسياويت ريبابليك كونغو أب سلمات التنبر من 9 مليونات ديمقراسياويت ريبابليك كونغو كاب 1985 كساب 1960 أب تحتي مجزأتي بلجيوم نيرا كابزي اتناي مجمرتا 23 عمت نوغوس بلجيوم ليوبل كالاي بولقوز غوزኦ ናይ ብሕትዋንነት ኮይና ተገዚኣ ዲሞክራሲያዊት ሪፓብሊክ ኮንጎ ኣብ ትሕቲ እቲ ንጉስ እናሃለወት ኢንዱስትሪ መኪናን ብሽክለታን ዓበየ መጺኡ ብኡ መጠን ድማ ነተን ተሽከርከርቲ ዝውዕል ጎማ እግሪ ንምስራሕ ላቴክስ ወይ ድማ ጎማ ተደልዩን ጠለቡ እናዓበየ መጺኡ ንመስርሕ ጎማ ዝኸውን ላቴክስ ካብ ዳዕሮ ዝኣመሰሉ ግራብ ተጨንዲሑ ዝእከብ ፈሳሲዩ ዝርከብ ዲሞክራሲያዊት ሪፓብሊክ ኮንጎ ድማ በዝ ኣግራብ ኣዝያ ሃብታም ነይራ ንጉስ ሊዮፖል ካልኣይ ካብ ዝነበረ ጠለብ ጎማ ንምኽሳብ ኣብታ ቦልቆዝ ገዝኣ ዝነበረ ኮንጎ ካብ ኣግራብ ብብዝሒ ጎማ ወይ ድማ ላቴክስ ክሕፈስ ትእዛዝ ኣመሓላሊፉ ንጉስ ሊዮፖል ካልኣይ ንዲሞክራሲያዊት ሪፓብሊክ ኮንጎ ብውልቁ ይውንና ጥራይ ዘይኮነ ንህዝባ እውን ከም ጊሉ የስርሖ ነይሩ ኣብ ትሕቲ ግዝኣቱ ንዝነበሩ ኣህዛብ ድማ ዝእክቦ መጠን ጎማ ኮታ ብምትእትታው ከም ዝዋፈሩ ገይሩ أقرب ጨንዲሕካ ዝውለ ላቴክስ ብነጠብጣብ ዝእከብ ስለ ዝነበረ በቲ ንጉስ ንዝተጠልበ ኮታ ከተማልእ ከቢድ ስራሕ ነይሩ ዓሰርታት ኣሽሓት ድማ ዝተባህልዎ ኮታ ኣብ እዋኑ ክእክቡ ይክእሉ ነይሮም ኮታ ዘይመልኡ ኮንጋውያን ከም መቕጻዕቲ ኣእዳዎም ተቆሪጾምን ተቐቲሎምን ብዝተፈላለዩ መቕጻዕትታትን ንሱ ዘስዓበሎም ሕማማትን ካልእን ኣሳት 10 ሚልዮን ሰባት ተቐቲሎም ቀዳማይ እግሪ ምዕባል ኢንዱስትሪ ተሽከርከርቲ ብፍላይ ድማ ጎማ እግሪ መኪና ብተዘዋዋሪ ሚልዮናት ኮንጋውያን ቀሲፉ በአንጻሩ በአታዊታት ጎማ ንጉስ ሊዮነል ካልኣይ ብናይ ሽዑ ግዜ 220 ሚልዮን ፍራንክ ብናይ ሎሚ 1.1 ቢልዮን ዶላር ወርቃዊ ኣታው ብምርካብ ሃብቲሙ ናይ መኪና ኢንዱስትሪ ከይዲ ኣስታት 120 ዓመት ኣውፂሩ ዘለወሉ እዋን መካይን ምስካል ካርቦን ዘመንጩ ኢንዱስትሪታት ተደማሚሩ ብከልኣይ ራስዒቡ ንሙቐት ዓለም ኣቀላጢፉ ክሊማ ኣዛቢዑ ተባሂሉ ብክኢላታት ተነጊሩሉ ነዳዲ ይኹን ከሰል ካልእ በካል ፀዓትን ብተተካኢ ፀዓት ክትከኣ ከም ዘለዎ ተገሊጾን ክትግበር መብፃዕታታት እዩን ተተካኢ ፀዓት ኣብ ግብሪ ንምውዓል ኣብዚ ሕጂ እዋን ኢንዱስትሪታት መኪና ዘፍርዮን ተሽከርከርቲ ብኤሌክትሪክ ከም ዝሰርሓ ይግበራሎ ብኤሌክትሪክ ዝሰርሓ መካይን ክንቀሳቐሳ ባትሪ የድልየን እዚ ባትሪ ድማ ብተደጋጋሚ ተመሊኡ ማለት ቻርጅ ክኸውን ኣለዎ ሓንሳብ ምስ ተመልአ ከዓ ንመኪና ንኣማኢት ኪሎሜትራት ክትጓዓዝ ክኽእል ኣለዎ ነዚ ባትሪ ንምስራሕ ኮባልት ዝተባህለ ማዕደን የድሊ እዚ ባእታዚ ብብዝሒ ኣብ ዲሞክራሲያዊት ሪፓብሊክ ኮንጎ ይዝርከብ ነዚ ማዕድን እዚ ካብ መሬት ፍሒረን ዘውፅኣ ኩባንያታት እኳ እንተሃለዋ ዓሰርታት ኣሽሓት ኮንጋውያን እውን ናብርኦም ንምምሕያሽ ህይወቶም ኣብ ሓደጋ ብምእታው ኣብ ምፍሓር እዚ ማዕድን ይዋስኡ ኣለዉ ኮባልት ካብ መሬት ተፋሒሩ ዝወፅእ ኬሚካላዊ ባእታ ኮይኑ ኣብ ዓለም ኣብ ኣዝዩ ውሕድ ከባቢታት ምስ ካልእ ማዕድናት ተሓዊስዩ ዝርከብ ሜታላዊ ጥባይ ዘለዎ ኤሌክትሪክ ክዓቁር ዝኽእል ማዕድን እዩ ብዛዕባ ናይ ዲሞክራሲያዊት ሪፓብሊክ ኮንጎ ማዕድንን ኮባልትን ኣብ ህዝቢ ዘውርዶ ዘሎ ጉድኣትን ብዝተፈላለያ ማዕከናት ዜና ክግለጽ ጸኒሑ ሲድሃርት ካራ ዝተባህለ ኣካዳሚያዊ ብዛዕባ ኣብ ኩዕታ ኮባልት ዝወርድ ዘሎ በደል ዝጸሓፋ መጽሓፍ ድማ ብዛዕባ እቲ ጉዳይ ዝያዳ መረዳእታ ክህሉ ኣብ ምሕጋዝ ትርከብ ኣላ ሲድሃርት ካራ ካብ ህንዳውያን ስድራ ቤት ኣብ ሕቡራት መንግስታት ኣሜሪካ ዝተወልደ ኣካዳሚያዊ እዩ ኣብ ዓበይቲ ዩኒቨርሲታት ሎንደን ዲዩክን ኮሎምቢያን ዝለዓለ ትምህርቲ ድሕሪ ምቕሳም ኣብ ዩኒቨርሲታት ብሪቲሽ ኣካዳሚ ኬነድን ሃርቫርድን ከም መምህር ወይ ፕሮፌሰር ኮይኑ ሰሪሑ ሲድሃርት ካራ ተወሳኺ ፀሓፋይ ኣብ ልዕሊ ምዃኑ ተጣባቂ ፀረ ጊላነት ኮይኑ እዩ ጊላነት ከምኡውን ህፃናት ኣብ ጉዱድ ስራሕ ደቂ ኣንስትዮ ኣብ ጉዱድ ስራሕን ፆታዊ ዓመፅን ዝምልከት ሰለስተ ብመፅናዕቲ ዝተሰነየ መፅሓፍቲ ጽሒፉ ዘመናዊ ጊላነትን ሕቡእ ምስጢራቱን ኣቃሊዑ ሲድሃርት ካራ ዝሓለፈ 7 ዓመት መብዛሕትኡ ግዜ ኣብ ዲሞክራሲያዊት ሪፓብሊክ ኮንጎ ማዕድን ኮባልት ኣብ ዝፈሓረሉ ከባቢታት እዩ ኣሕሊፍዎ ኣብኡ ዝረኣዮ ኣሰቃቂ ተግባራትን ኩነታት ዓደንትን ድማ ኮባልት ሬድ ከመይ ኢሉ ደም ኮንጎ ንህይወትና ፀዓት ሂቦሎ
How the Blood of the Congo Powers Our Lives ብትብል መጽሓፍ ኣስፊርዎ ኣሎ። ሲድሃርት ካራ ዓለም ቻርጅ ኮይኑ ዳግማይ ኣብ ጥቕሚ ክውዕል ዝኽእል ባትሪ ምጥቃም ካብ እትጅምር ጠለብ ንዕኡ ዝኸውን መስርሒ ዝውዕል ማዕድን ኮባልት እናዓበየ ክመጽእ ከም ዝጸንሐ ብኤሌክትሪክ ዝሰርሓ መኪናታት እናማዕበላን ኣብ ብብዝሒ ጥቕሚ ክውዕላ ካብ ዝጅምራ እቲ ጠለብ ብተዓጻጻፊ ክውስኽ ከም ዝጸንሐ ይገልጽ። እዚ ተተካእ ጸዓት ምጥቃም ከም ፖሊሲ ዝተፈላለያ ሃገራት ክትኣታቱ ካብ ዝጅምር ድማ እቲ ጠለብ ዝያዳ ይውስኽ ከም ዘሎ፣ እዚ ድማ ብዋጋ ዜጋታት ኮንጎ ይግበር ከም ዘሎ ይሕብር። ዝበዝሕ ማዕድን ኮባልት ኣብ ዲሞክራሲያዊት ሪፓብሊክ ኮንጎ እዩ ዝርከብ። ኣብታ ሃገር ዝርከብ ኮባልት ካብ ናይ ካልኦት ሃገራት ከም ዝዓቢ ዋላ እውን ናይ ካልኦት ሃገራት ተደማሚሩ ከም ናይ ኮንጎ ዝመጽእ ብምዃኑ እታ ሃገር ኣብ ኣዝዩ ሃብታም ማዕድንያ ተቐሚጣ ትርከብ። ኣብ ዝሓለፉ ዓመታት 75 ሚእታዊት ቀረብ ኮባልት ካብ ኮንጎ ዝተፋሕረ ክኸውን እንከሎ ነዚ ዘተግብራ 19 ዓበይቲ ናይ ማዕድን ኩባንያታት ኣለዋ። ካብዚአን እተን 15 ናይ ቻይና ኩባንያታት እየን። እዘን ኩባንያታት ኮባልት ክፍሕራን ከጽርያን ብዝጥቀማሉ ኬሚካላት ኣከባቢ ኣብ ምብካልን ዝርከባ። ብሰንኪ ዘፍረዮ ኬሚካል ሓያሎ ዜጋታት ኮንጎ ብሕመማት ምእሽሮ፣ ሳምቦ፣ ቆርበት፣ ናይ ወሊድ ምምዝባልን ምውላድን ዝተጎድኡ ህፃናትን የስዕባሎ። ናይ ዕድና ትካላት ሓያሎ ኮንጎውያን ቆፂረን የስራሓየን። ናይ ስራሕ ዕድላት ዘይረኸቡ ድማ 10,000 ዜጋታት ብዘይ ዝኾነ መሳርሒ ብኢዶም ፍሒሮም ብምውፃእ ብኣዝዩ ሕሱር ዋጋ ይሸጥዎ። እዞም ዜጋታት ጎዳጉዲ ብምኽዓት ኮባልት ከም ዘውፅኡ ዝረኽብዎ ማዕድን ናብተን ብሕጊ ዝተመዝገባ ኩባንያታት ከም ዝሸጥዎ፣ ኣብዚ ስራሕ እዚ ደቂ ኣንስትዮ ትሕቲ ዕድመ ህፃናትን ከም ዝሳተፉ፣ በዞም ዜጋታት ብኢድ ዝፈሓር ኮባልት 30 ሚእታዊት ካብ ጠቕላላ ቀረብ ኮባልት ዓለም ከም ዝሽፍን ሲድሃርት ካራ ይገልጽ። ኮባልት ኣዝዩ ጎዳኢ ኬሚካል ዝስከም ብምዃኑ ሓያሎ ካብቶም ብኢዶም ፍሒሮም ዘውፅዎ ነባሪ ሕማም ንምስራፅ ዘለዎ ተኽእሎ ኣዝዩ ዓብዩ። ጎዳጉዲ ፍሒሮም ዝዕድኑ ውልቀ ሰባት እውን ብእኩብ ይኹን ብውልቂ ዝፈሓርዎ ጎዳጉዲ ፈሪሱ ናይ ዝቐትሎም ሰባት ቁፅሪ ውሕድ ኣይኮነን። ካብ ኮንጎ ዲሞክራሲያዊት ሪፓብሊክ ኮንጎ ተፋሒሩ ዝወፅእ ኮባልት ተጻሪዩ ናብ ጥቕሚ ንምውዓል ናብ ሃገረ ቻይና እዩ ዝኸይድ። ካብኡ ድማ ናብ መላእ ዓለም ዝርከባ ኩባንያታት ይሽየጥ። ዝተጻረየ ኮባልት ከም ቴስላን ቮልክስዋገንን ዝኣመሰላ ዝርከቦን ዓበይቲ ናይ መኪና ኩባንያታት ገዝኦን ከለዋ ብባትሪ ኤሌክትሪክ ዝሰርሓ መካይን የፍርያሉ። ከም ኣፕል፣ ሳምሶን፣ ማይክሮሶፍትን ካልኦትን ድማ ንባትሪ ሞባይላት፣ ኮምፒተራት፣ ቴሌቪዥናትን ካልእን ብባትሪ ዝሰርሓ ቴክኖሎጅን ኣብ ምስራሕ የውዕልኦ። እዘን ኩባንያታት ካብ ፍርያተን ዓመታዊ ናይ ትሪልዮናት ዶላራት ኣታውየን ዝረኽባ። ካብ ፍርያተን ብውሕዱ 30 ሚእታዊት ናይቶም ኣብ ኮንጎ ብኢዶም ፍሒሮም ዘውፅኦ ኮባልት ይጥቀማ። እዞም ኮንጎውያን ኣብ መዓልቲ $1 ዝናበሩ ኣዝዩ ትሑት መነባብሮ ዘለዎም እዮም። ካብ ኮንጎ ተፋሒሩ ዝወፅእ ኮባልት ትሕቲ ዕድመ መንእስያት ብሓይሊ ዝሰርሑ ሰባትን ዝጠርነፈ ብምዃኑ ዝተፈላለያ ተጣበቕቲ ሰብኣዊ መሰላት ብተደጋጋሚ ክጠርዓ ጸኒሐን። እንተኾነ ኮባልት ዝጥቀማ ቢልዮናት ዝኸስባ ትካላት ትሕቲ ዕድመ ከይሰርሑን ከይምዝመዙን ዝኽልክል ፖሊሲ ከም ዝኽተላ ዝገልጻ እኳ እንተኾና ነዚ ጥርዓናት ግን ጸማም እዝኒ ዝህብኦ ወይ እውን እቲ ዝወሃብ ሓበሬታ ጌጋ ምዃኑ ይገልጻ። ኣብ ኮንጎ ዕድና ኣብ ዝካየደሉ ከባቢታት ጋዜጠኛታት ይኹኑ ወጻእተኛታት ክኣትዉ ዘይፍቀድ ብምዃኑ ኣብ ምፍሓር እቲ ማዕድን ዓመታዊ ክንደይ ሰባት ይሞቱ፣ ከምኡውን ክንደይ ሰባት ብሕማም ይሰቃዩ ኣለዉ ብልክዕ ክፍለጥ ኣጸጋሚ እዩ። ነዚ ብምስጢር ንምሓዝ ኩባንያታት ዕድና ይኹና መንግስቲ ኮንጎ ጋዜጠኛታት ከይኣትውን ጸብጻብ ከይወሃብን ጽኑዕ ሓለዋዮም ዝገብሩ። በዚ ድማ ኣብ ነፍሲ ወከፍ ናይ ኤሌክትሪክ መኪናን ብተመላእ ባትሪ ዝሰርሕ ቴክኖሎጂካዊ ኣቑሑትን ደም ኮንጎውያን ከም ዘሎ ሲድሃርት ካራ ይገልጽ። ንሱ ብዘይካቲ ብውልቂ ዝግበር ኩዕታ ኣብ ሓደ ሸባራ ዝተባሃለ ብኩባንያ ቻይና ዝውነን ዕድና 15,000 ሰባት ኣብ ሓደ ቦታ ተጸፋጺፎም ብኢዶምን ማርቴሎን ኮባልት ከውፅኡ ብሕቡእ ካሜራ ተንቀሳቐሲ ስእሊ ከም ዝቐረጸ ከም ምስክርነት ክቐርብ እንከሎ ገለ ኩባንያታት ቻይና ስርዓት ኣብ ዘይክተል ናይ ዕድና ወፍሪ ይሳተፋ ከም ዘለዋ ይሕብር። ኣብ መንጎቶም ዓደንትን ሸበጥ ዝለበሱ ትሕቲ ዕድመ ህፃናትን ቆልዑ ዝሓዘላ ኣዴታትን ክትርኢ ልሙድ ምዃኑ ድማ ይገልጽ። ኮባልት ይኹን ካልእ ማዕድናት ብዓበይቲ ማሽነሪታት እዩ ክዕደን ነይርዎ። ትሕቲ ዕድመ ህፃናትን ብቕዲ ጊላ ንዝሰርሑ ሰባት እውን ከጠቓልላ ይምተገብኦን። እንተኾነ ዓበይቲ ኩባንያታት ንመኽሰበን
ኮንጎውያን ድማ ንመዓልታዊ መነባብሮኦም ክብሉ ነቲ ስራሕ ይሰላስልዎ ኣለዉ ተተቃጻዓት ኩሉ ፖሊስታት ዘእትዋ ሃብታማት ሃገራት ድማ ብዛዕባኡ ክሰም አይደልያን እየን ምክንያቱ ናይ ኮንጎ ዕድና ደው እንተይሉ ንዑስ ትክየለን ኣብ ኣውስትራልያ ሩስያ ሞሮኮ ቻይናን ካልኦት ሃገራትን ኮባልት ይዕደንዩ ትሕዝትኡ ሕድቡ ምዃኑ ግን ነቲ ናይ ኮንጎ ክትክኦ ኣይክእልን እዩ ኣብ ዲሞክራሲያዊት ሪፐብሊክ ኮንጎ ብዘይካ ኮባልት ንመስርሕ ተንቀሳቐሲ ቴሌፎን ቴሌቪዥን መኪና ዲቪዲ ቪድዮ ጌም ዘመናውያን ናይ ኤሌክትሪክ መካይን ነፈርትን ካልእን መሳርሒ ዝኸውን ካልእ ታንታለም ዝበሃል ማዕድን እውን ኣሎ እዚ ማዕድን ብመገኑ ዝበስሐ ኣብ ኮንጎ እዩ ዝርከብ እዚ እውን ልክዕ ከም ኮባልት ተመሳሳሊ ዘሕዝን ታሪኽ እዩ ዘለዎ بمسرت عالم لخاوي محبر ركبات تنقساقس تليفونات ኣብ 2021 ኣብ ዓለምና ዝተዘርግሓ ተንቀሳቐሲ ቴሌፎናት ቁጽሪ 10.8 ቢልዮን በፂሕና ኣለዋ ካብዚኣተን እተን 5.2 ቢልዮን ኣገልግሎት ቴሌፎን ናይ ዝህባ ትካላት ቴሌኮሙኒኬሽን ዓማዊልን ህዝቢ ዓለም 8 ቢልዮን በፂሕሉ ዘሎ እዋን ቁጽሪ ተንቀሳቐሲ ቴሌፎናት ካብ ቁጽሪ ህዝቢ ዓለም ብ2.99 ቢልዮን ሓሊፎኖ ማለት እዩ እዚ ቁጽሪ ዝግን ነፍሲ ወከፍ ኣብ ዓለም ዝነብር ሰብ ቴሌፎን ሒዙሎ ማለት ኣይስምዕን ምክንያቱ ኣብ ድኻታት ዘይማዕበላ ሃገራት ቴሌፎን ዘይብሎም ሚልዮናት ሰባት ክልውን ከለው ኣብዚ ማዕበላ ሃገራት ድማ ካብ ሓደን ላዕሊ ቴሌፎናት ዝውንኑ ብዝተዓጻጸፈ ዝዓበቡ ምዃኑ ብሓፈሻዊ ገምጋም ተንቀሳቐሲ ቴሌፎናት ዳርጋ ኣብ ዝበዝሕ ጁባ ወይ ቦርሳ ደቂ ሰባት ኣትየን ክበሃል ይከኣል ኣብ ውሽጢ እታ ሞባይል ማይክሮቺፕ ኤሌክትሪክ ዘመሓላልፉ ኮንዳክተራት ኤሌክትሮኒካዊ ሰርኬትን ካልእ ሓያሎ ኤሌክትሮኒካዊ ነገራትን ተዋሂዶም ብባትሪ ተሓጊዞም እዮም ንቴሌፎንና ከም ትሰርሕ ዝገብርዋ ነዚ ኤሌክትሮኒካዊ ንጥረ ነገራት ንምስራሕ ታንታለም የድሊ ኣብ ዓለም ኣብዚ ሕጂ እዋን ኣሳሱስ ሳሚታዊ ታንታለም ካብ መሬት ዲሞክራሲያዊት ሪፐብሊክ ኮንጎ ዝዕደም ብምዃኑ ገለ ክፋል ናይ ኣብ ኢድና ሒዝናያ ዘለና ሞባይል ቴሌፎንና ካብታ ሃገር ዝመፀ ማዕድን ክኸውን ዘለዎ ተኽእሎ ዝዓበየ እዩ እዚ ናይ ሱሳሜታዊት ማዕድናት ኮፐር ቤልት ኣብ ዝተባህለ ኣብ ደቡብ ምዕራብ ዲሞክራሲያዊት ሪፐብሊክ ኮንጎ ክዕደን እንከሎ 40 ሚእታዊት ካብኡ ብንኣሽቱ ናይ ዕደና ትካላትን ዕጡቓትን 20 ሚእታዊት ድማ ብውልቀ ሰባት ተፋሒሩ ዝወፅእ ኣብቲ ብኢድካ ወይ ብንኣሽቱ ምኹዓት ተጠቒምካ ዝግበር 20 ሚእታዊ ዝሽፍን ዕደና 255,000 ኩዓት ትኽልው እንከለው ካብዚኦም እቶም 35,000 ካብ 6 ክሳብ 15 ዝዕድሚኦም ህፃናት እዮም ተንታለምን ኮባልትን ካብ መሬት ፍሒርካ ፈሊኻ ከተውፅኦም ሓያሎ ኬሚካላዊ መስርሕን ማይን ዘድልዮም እዮም ነዚ ንምትግባር ድማ ኣብ ማዕድን ዝሰርሑ ጉቡእ ካብ ኬሚካላት ዝከላኸል ኣልባሳትን ናይ መተንፈሲ ማስኪራን የድልዮም ኣብ ማዕድን ዝተዋፈሩ ህፃናት ኮንጎ ግን መከላኸሊ ከይተጠቕሙ ምስ ኬሚካላት ቀጥታዊ ርክብ እናገበሩ ሓያሎ ካብኣቶም ሓይሞም ሓያሎ ከም ዝሞቱ ዘጋርድያን ኣብ ዘመሓላለፎ ፀብጻብ ገሊጹ ኣብ ልዕሊ እዚ ሙሉእ መዓልቲ ማዕድን ክእክቡ ዒሎም ንምሻጥ ዝኣከቦ ናብ ናይ ቻይናውያን ዓደግቲ ትካላት ብ65 ሳንቲም ናይ ዶላር እዮም ሸጥዎ እዚ ዋጋ እዚ ንድራር ዕለቶም ዝኣኽሎም እኳ እንተኾነ ምስቲ ጥዕንኦም ኣብ ሓደጋ እትዮም ዝሰርሕዎን ዘጥፍእዎ ሓያሎ ጻዕርን ኣነጻጺርካ ዋጋ የብሎን ጠለብ ተንቀሳቐስቲ ቴሌፎናትን ናይ ኤሌክትሪክ ኣቑሑትን መካይንን ሰማይ ብምዕራጉ ኣብ ዝሓለፈ 4 ዓመታት ዋጋ ተንታለምን ኮባልትን ብ300 ሚእታዊት እኳ እንተወሰኸ ዓደንቲ ዝኾነ ይኹን ናይ መሸጣ ክፍሊት ወሰኽ ኣይተገብረሎምን ገለ ህፃናት ማዕድን ንምፍሓር ኣብ ጎዳጉዲ ገለርያታት ጸልማት ን24 ሰዓታት ከም ዝጸንሑ ንሶም ንእለት እንጀሮኦም ክብሉ ፍሒሮም ዘውፅዎ ድማ ሞባይል ተሰሪሑ ኣብ ፍቆዶ ዓለም ክሽየጥን መጋየፂ ክኸውንን ዝተዓዘበ ጋዜጠኛ ሲዳር ትካራ ኣብ ኮንጎ ዝበፅሐ ሰብ ኣብ ጅቡእ ዘላ ተንቀሳቐሲት ቴሌፎን ከም ዝፍንፍና ይገልጽ ከምቲ ስዑድ ዓረብ ነዳዲ ብምፍራይ ኣብ ቀዳማይ ደረጃ ትስራዕ እሞ ሓንቲ ካብ ዝሃብተማ ሃገራት ዓለም ክትከውን በቂዓ ዘላ ዲሞክራሲያዊት ሪፐብሊክ ኮንጎ ድማ ተንታለምን ኮባልትን ብምዕዳን ኣብ ቀዳማይ ደረጃ ትስራዕ ክነሳ በኣንጻሩ ግን እቲ ሃገር ሓንቲ ካብ ዝደኸያ ሃገራትን ብኹናት ሓድሕድ ዝተሓመሰትን ዝበዝሐ ህዝባ ኣብ መዓልቲ ብትሕቲ $1 ዝናበርን ትሑት መነባብሮ ዘለዎን ህዝቢ ዝሓቆፈት ሃገር ክትከውን ተቐሲባላ ኣስታ 80 ሚልዮን ህዝቢ እትውንን ዲሞክራሲያዊት ሪፐብሊክ ኮንጎ
كاب أفريقيا بعبيتا دحر ألجيريا أب كلاي درجات سرع سفحات قربتا نمعراب أوروبا شفن كوينو اتهاجر بتنتال من كوبالتن تراي زي كونه بوركي ألماز يورانيومن كالي معدناتون أزيها بتامع ديمقراطية ريبابليك كونغو أزيا سفح هاجرة زبسح كفالت هاجر دما بتصرجان حد حدو زي الرخب كتقوطات أرو أزيو زي مچو قرص مريتن چكاتتن هلوا زتفلاليو عدقات أبزيوم سفيروم زلو أب مودتا شعن شعاتي ميتن تيسعتات موبايل تليفونات ببسح زفريالون أب نفس وكف جبادك سبات كأطوالو جمران كزينيرو بزدما نمسرح موبايل زقلقل طلب تنتالم نعبي متيو أبت مجمرتا تنتالم زفريا أب هاجرات أوستراليان تشاينان برازيلن زنبرا كوبانيتات معدن نيران انتقنا أبتن هاجرات زركب تنتالم كابكال أورز بهال معدن تساريو زواتس حيال هالكن كيميكالاو مسرحن زحتت نيرو كلا إجزي زملا ويشارج زخون باتري أبز معبللون طلب كوبالت كعب جميرو بزد ما هاندبت طلب تنتال من كوبالتن دام ديمقراطية ريبابليك كونغو أغنيعو أبتهاجر أب علم زبسح قرهبتي تنتال من كوبالتن أبرسم اللاو كابناي كالوت هاجرات نلعلي بغليلو كركبن كعدنن إيكال نزعد لزن متقام عطوقات حيلتات كونغون كالوت عطوقات حيلتات قراب تهاجراتن أب معدان إتمعدن زي حقاو مشاطن توافران اللوا حيل خعبتن عبلا لأن مرقات أطوار أم شماتون يركبا تنتال من كوبالتن معدان قول عسبيت زدك أمان نعدنا مريتن مقوتصار أبنا حد حدن دما وكيناتي كايدا بمخانن دما تنتالم نايقجت معدن زبل ساقوا واتيويو بمسارة مرامرت كونتات أير أبزحج أوان علم إنا مقوطات متزلا نزل مقوط نمكل خال دما تتكا أتعات أزيو أقداسيو انتقنا بواقات عتمنى أبرو هزب ديمقراطية ريبابليك كونغو كخون يبلو نيبل سيد هارت كرا كم مريت تهاجر زحفس معدن كلمة 100 عامات يخون حجي أم عمال تكنولوجي عب إجامة بركيتو قبقع نخون جوجن أب تسألماتيو زرح رحازلو أب هبتان مريت زغمت اسبغونغو حدا خبز دخيه هزبي كاب علم كخون كم مجزأتي كسبب سلطان زلو منجستي كسب عبيتي كوبانياتاتن تكالات سب أو مسلاتن تحتتي يقبران حدا خب كندي زعبينا إلكتريك مكينا كوبانيا زخونة إيلون ماسك بزعبا أب ديمقراطية ريبابليك كونغو زلو كنتات تحتي تخم اللسن كلو بزعبو عبيتي تكالاتن هاجراتن ملو أفلوت أوكان تهلوهم زقدا سلو سب كم زيلا حبيرو زخبركم سمعتنا بعوت أرجايز تدالوه نايلومي أفريقيا بصومنزي أبستفتي مولا زمت الصمون بخالة حستوك سامن رخب سنايكنا